እወ፣ ኣብ ዓለም መቸም ብዙሕ ዓይነት ኣሰሓሕቓ እዩ ዘሎ። ብዙሓት ሰባት ኣለዉ፣ ታሪኽ ይነግሩ። ክነግሩ ከለዉ ግን ነቲ ሰብሲ ኣብ ክንዲ ነቲ ታሪኽ ዝውድእሉ ወይ ከዓ ዝሰምዕዎ ዛንታ ከም ዝውድእሉ፣ ባዕላቶም ኣቐዲሞም ብሰሓቕ ውድእዎ። ኣንታ በጃኻ እባ ንገረና ከኣ ብሎ ሽዑ። እዚኣ ኸኣ እንታይ እያ መስለኩም? መቸም ሰብኣይ ታሪኽ ክነግር መጽእ ብዛዕባ ሓንቲ ሰበይቲ ኣብ መንገዲ ዝወደቐት። ንዑ፣ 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 ንዑ ጉድ ክነግረኩም። ዋ፣ መንገረና እባ። ክመጽእ ከለኹ መገዲ ሓሰበኒ። ተሓሊፍ ረብስ ወሰኒ። በዓል ብሽክለታ፣ በዓል፣ እሞ ንገርና እባ ሕራይ፣ ሰበይቲ ሓልፍ ነይራ፣ በዓል ብሽክለታ መጺእዋ ኢልካ ሕራይ። እሞ ንገርና እባ፣ ጽሩይ ዝሓዛ። ኣታ ጉድ እኮ እዩ። ክሓልፍ ከሎ ሽዑ፣ ንሳ መንገዲ ተቋርጽ ነይራ፣ ብድሕሪኣ መጺኡ ተኸተላ። ዋ። እሞ ንገረና፣ እቲ ታሪኽ ከመይ እዩ? ወዲኻ ትበለኻ፣ ንስኻ ዲኻ ስሒቕካ ክትውድኦ? ወይስ እንታይ ንገረና ብልዎ። እሞ ነበረኩም ጽንሑ እባ። ወዲቓ ሽዑ እግራ ሓፍ ምስ ኣበለት፣ ካልእ በዓል ብሽክለታ ከመጽ ነይሩ። ኢሉ ተዛሪቡ፣ ነቲ ዛንታ ከይወድኦ ባዕሉ ስሒቑ። ዋእ፣ ጸጊቡሉ። እቶም ዝሰምዑ መሳኪን ኣፎም ሃህ ኣቢሎም፣ ድሕሪ ክንደይ ሰዓት እዮም እታ ታሪኽ ዝውድእዋ። ኣብ ውራይ ብዙሓት ጠማዓት ኣንስቲ ኣለዋ። ተሰሪሑ ከሎ ብዕራይ ምሉእሲ፣ ነቲ ጸብሒ ሸውዓተ ኣንስቲ ሕልዎ፣ ነቲ ስዋ ኸኣ ሸሞንተ ኣንስቲ ሕልዎ። እንድሕር ኬድካ ሓንቲ ዋንጫ ምስ ሰተኻ ኣብ መኣድስ፣ "ኣይታቢ፣ ኣይታቢ።" እንድሕር ድጎምኒ ኢልካ፣ ከምቲ ናይ ቢሮክራሲ ሸውዓተ ንኽስቶ በላ፣ ንኽስቶ በላ ዘለዎ እዩ። እዘን ሰበይቲ ነግራም እየን፣ ሓያል ሰበይቲ እየን። ከምኡ እቲ ውራየን ሓሊፉ ቀረባ ዘመደ እየን። ኣይትንገሩ ከምኡ ኢልኩም እነግር ከም ዘለኹ ብቴሌቪዥን እንተነጊርኩም ምናልባት ንዓይ እውን ሽግር ከይፈጥራለይ። ብዝኾነ እቲ ውራይ ምስ ሓለፈ ቴሌፎን ይገብራለይ፣ ፒክ ኣፕ ማኪና ካብ ዝኾነ ቦታ ሒዝካ ምጻእ ኣብላኒ። እቲ ንመርዓ ዝተሰርሐ ድስቲ ብምሉኡ ዳርጋ እዩ። እቲ ሓንቲ ድስቲ ተወዲኡ፣ እቲ ሓደ ስተ ክልተ መዓልቲ ኸኣ ውዒሉ እዩ። ክፍት ኣቢለ ርእየዮ፣ ቁሩብ ዓፍራ ጀሚሩ እዩ። ሽዑ እምበኣር እዚሲ ቤት መግቢ ገዝእዎ እዮም እሞ ንቤት መግቢ ክንወስዶ ኢና ኣብላኒ። ሕራይ ኢልና ጽዒናዮ፣ ኣብ ሓደ ቤት መግቢ ወሲደየን፣ ባዕልኽን ተዛረብኦ ኢለየን፣ ይዛረብኦ። እንታይ መሲሉካ ዝሓወይ፣ እዚሲ ንመርዓ ኢልና ምስ ገበርናዮስ ኣጋጣሚ ተሪፉና እሞ እስኻ ኣብዚ ክትሸጦ። ሽዑ እሱ ብድሕሪት ከይዱ። ክፍት ኣቢሉ፣ ዕጹው ኣቢሉ። ዋ፣ እዚ ደኣ ከመይ ጌርና ክንሸጦ? ዋ፣ እንታይ ደኣ እሞ ክትገብሮ? እዚ ንምምሕዳር ከተማ ውሰዶ። ዋ፣ እንታይ ክገብርሉ? እዚ መቕተሊ ኣኽላባት፣ ዋና ዘይብሎም ኣኽላባት ክጥቀሙሉ እዮም ብለን። መቕተሊ ዘይብሎም ኣኽላባት? እወ። ዋይ፣ ቁሩብ ዳ ንዓኻ ዶ ኣይተትርፍ ከልቢ? ኢለንኦ። የቐንየለይ። ሓደ ሓደ ነገር እናፈጸሙ፣ ሓደ ሓደ ነገር እናተዛረቡ፣ ፍሽኽታ ከየርኣዩስ ብውሽጦም ይስሕቁ። ዋ፣ ከመይ እዩ እዚኸ? ገጽካ ተጸዊጉስ ሰሓቕካ ኸኣ ብውሽጢ ይብልዎ። እዚ መቸም እንታይ እዩ ዘርኢ? ዋ፣ ሓደ ሰብ ፍሽኽ ከይበለሲ ብውሽጢ ዝስሕቐሉስ እንታይ ኣለዎ? ናይ ሕርቃን ክኸውን ይኽእል፣ ናይ ሓጎስ እውን ክኸውን ይኽእል። ነቶም ሰባት ክገልጸሎም ኣይደልን እዩ። ንኣብነት፣ እወ፣ ሎተርያ እምበኣር 250,000 ቅርሺ በጺሑካ ኣሎ ክብልዎ ከለዉ፣ ካልእ እውን ዘሐጉስ ነገር ረኺብካ ክብልዎ ከለዉ፣ ገጹ ፍሽኽ ከይበለ ሰሓቑ። ካልእ እውን ዝኾነ ይኹን ነገር ዘሐጉስ ነገር ረኺብካ ኣለኻ ክብልዎ ከለዉ፣ ነቲ ፍሽኽታ ናይ ገጹ ከየምጽአ፣ እወ፣ ከምዚ ክስሕቕ ከሎሲ ከምዚ ክብል ነይርዎ። ግን እዚ ሰብ እዚ ክገልጾ ኣይደልየን፣ ጥራሕ ብውሽጢ ይስሕቕ ዘሎ። እዚ ኣብ ጥቓይ ትርእይዎ ዘለኹም ጋሻ ድማ ካብ ምህራም ጭራ እዩ መጺኡ። ብኣጋጣሚ ናይዚ ፌስቲቫልና ምእንቲ ከጸብቐልና ኢልና፣ ኣነ ባዕለይ እየ ዓዲመዮ። ግጥምታትን ዜማታትን ግን ባዕልኻ ዲኻ ትገብሮ? እወ፣ ባዕለይ እየ ዝገብሮ። መዓስ ደኣ ትገብሮ? ለይቲ ዜማ ትመጸኒ። ሕራይ። ለይቲ ግጥሚ ትመጸኒ። ሕራይ። ኣነ ኸኣ ይሕዛ። እሞ እዚ ኩሉ ባዕልኻ ጌርካዮ? ኖ፣ ኖ። ኣታ ናይ እንግሊዝኛ ሻን ኪንግስተን ኣሜሪካዊ ቅሩብ ተሓጋጊዙኒ። ኣዛ ናይ ዓረብኛ ኸኣ ኣሕመድ ራያሕ ተሓጋጊዙኒ። ኦ፣ ተሓጋጊዞምኻ እዮም ማለት እዩ። እወ፣ እሞ ለይቲ ለይቲ ግጥምን ዜማን ይመጸካ? ይመጸኒ እወ። ንዓና ደኣ ደይትመጸና። ኣታ ሳንዲሽ ሓወይ፣ ንስኻ ደኣ ግጥሚ ከመይ ጌራ ክትመጸካ? ዜማ ከመይ ጌራ ክትመጸካ? እሂ፣ ሰበይትኻ እንድያ ትመጸካ ለይቲ። ክሕከም ኢሉ ሓደ እንዳ ዶክተር ኸይድ፣ እቲ ዶክተር ምስ መርመሮ፣ "ጸላም ከብድኻ ተተንኪፋ ስለ ዘላ፣ ካብ ሕጂ መስተ ኣይትሰትን ኢኻ" ይብሎ። ዋእ፣ ከምኡ እዩ ይብሎ። እወ፣ በቃ። ናብቲ ዝሰትየሉ ዝነበረ ባር ከይዱ፣ እቲ ኣይትስተ ዝተባህለ 3 ወርሒ ኸውን። ዶክተር እንድዩ ኣይትስተ ኢልኒ። በቃ ገዲፈዮ፣ ገዲፈያ እንዴ መስተ፣ ዶክተር እንድዩ ኣይትስተ ኢልኒ ይብል ነይሩስ፣ ድሕሪ 3 ወርሒ ሓንቲ መዓልቲ ነታ ዋና ባር ይጽውዓ፣ ጋምሸት እዩ። "ዙፋን፣ ኣምጽለይ ጥረ፣ ኣምጽለይ። ኣርባዕተ ዝሑላት።" ሰንቢዳ ገሪምዋ እታ ዋና ባር። ኢዳ እታ፣ ወይለ፣ "3 ወርሒ ምሉእ ሓኪም ኣይትስተ ኢሉኒ ኢልካ መስተ ገዲፍካዮ ደይነበርካን?" ትብሎ። "ኦ፣ ሱቕ ዳ በሊ። እቲ ኣይትስተ ዝበለኒ ሓኪም። ኢሂ እሞ፣ ንሱ ጎይተ እንድዩ። ኣምጽለይ ጥራይ። ሕጂ ደኣ ከም ምርጋይ ከም ምጭራምካ እዩ" ኢልዋ።